ጓልና خنمرعو بخرداسنا خنتكل اخلماي تداليو زدل النجارات كله مستقربه عبدرو تمرعا بعل جزاي رأسي حميمة بله بسنك وترناي تقدايو زخون إلنا شلل إلنايو من قالت حمام زئيو توحيلو خيتا فلته هندا بتعرف زقبرو طفي إني زحزن زجبت أنسينا عبجزا نمرعا قالنا استقرب أخلماي قديفة نسوعي كقبر وزاخو زمد أزمد كله كقبر صنعتي هابكم كبل ككابز اللو تأخاخبه بزن بتن أبوي زبلو قلعت تسمع انتاي زخونو دالو دك منيو كاوي متيو إيلا انت حتى تجن حزن كخالي سؤال كسوعي كغبري حزق زي أيكونان توهالكو مسبع الجزاي أنا بكتمت أمت عباي حفتي مساي كوينات المهار قلعتو وانت حجزني لا كاب عدم جاتني مسا أنت أمت نسو دما عبس تخارينا نغمت ألو خانشولو زتخاري ودحات النؤون متيا أنت ملالسينا تلالينا اتن نبر الله خانشلو بزحات تخاري تزلو وانا قزازي بلو قزاي ننويح عمتات قروا بالتخوينا انت النبر بعلتنا خابز فترنا يوزم دنا حاليفو كساب مس زمد ازماد او حما صبو متحواس بزيحناينا كما تخلو اندا ودحات النو تزيجاني حمو ناب قزانا ايزاتو حفتي ابسرح سلتوعل خمت اخلو قلعت حيزا بيني تسنحلو قاتاميتات بزوحي نيرو سلازي نبيننا نعدللو عبلو بقداتي نعايز مزنلو زاصنعلو غزانيرو كم عبايي متاني مخرني بزعبات مرتي كتاتلن سلازنبره ولاقا بتنسو نعايز ريلو ناي فقر عيني تزيكونه انا وني فوتو نيري تمرت وديو سرح مش جمره بمنقد ودحات انو غيرو نحافتي شماغل للاخ حافتي بتعم تخبرون لبا من جوان سبيو يا تبلو نيره نعين حدارك حتى تكلو ولا قوة تحقوست انت تقبلتون ناتين ناي ولدن فقاد كت حتى سلازنا وراغن مس اون مس بيت سبون تمخير ملسك نقركم الى ملستو حفتي مجمرتان عاي اكلا خمزي بلالمو انتي مسلكي بلتني اتحتا هند بس لازنا برا كمل سلايك علكون دحان حساب اللمو اندحر فقادنيا خنكي نعد ملخت خنسدد ازودي كم تاتريو زوت ايبلون كاو خامهوريو حساب اللمو ايدلن تمرتي كم مهاري حشانين تيلكون صبو بلتني اتز نغرتن معلتي خيدك اسكو يا حديره قدمون او زنبرن سمعيتات حواويسو سبيتو خوينه كحافوني كسعمني ناتريني يا حديرو حفيره داات قيتنبر شعو اشي تزولا اي مزلاخون حفتي حساب اللو دات بلن نمبر انا شعو يوسينه بتشعو زنبرن رديت حدار عدليو عدلنيا تخوينكا لواه ملكوع انجرا زلو طبقنا براكنا بركا زخيل يوسدكا عدلت زي بالكادما ጫጫቃ ተዋቃዓይ ሓያል ድኻ ሰባይ ይወስደካ ካው ሓሊፉ ግን ንወዲ ቀሪብካ መዚንካ ይኾነኒ ኣይኾነንን ከም ዝበሃል አይፈልጥን ነይረ ዕድለይ የጸበቀለ ኢልካ ነቲ ዝመጸልካ መቅባል ጥራሕ ድሕሪ 3 መዓልቲ ይኸውን ሓፍተይ እንታይ ሓሲብኪ ለሓተተትኒ ኣነ እውን ፈተዮ እየ ናቱ ክኸውን ድሌት እዩ ክብላ ሓፊረ ዋ ካባይ ንላዕሊ ንስኺ ትፈልጥዮ ንስኺ ጥዑይ ሰብዩ ይኾነክ እዩ እንተልክኒ ኣቦይና ደይኑ እንተ ተስማዕሚዖም ካብ ፍቃድኩም ኣይወፅን ኢለ ክሳደ ያድኒነ መለስኩሎ ሓፍተይ ተሓጒሳ ናብ ዓዲ መልእኽቲ ልኢኻ ኣቦይ መፅዩ ብዛዕባ ተወዲ መን እዩ ባህሪኡ ከመይ ዝበለ እዩ ዝብል ብደንብ ረዲኣቱ ዋ እሞ ከምቲ ትብልኦ ዘለኹን ጥዑይ ወዲ እንትኾይኑ ዳ ካብኡ ዶ ከይትተርፍ ንሃባ እምበር ኢሉ ተወሳኺ ድማ ወዲ ከተማ እሞስተምሃረ ነኸራይ ረኺቡ ተሓጎሰ ሽማግለ ናብ ዓዲ ንኽሰዱ ንኽትሕብሮም ምስ ሓፍተይ ተረዳዲኡ ናብ ዓዱ ተመለሰ ካብታ እከለ ንቁም ነገር ይጥይቃለሞ እንታይ ይመስለኪ ዝተባሃል ኩላ ግዜ ጀሚሩ ክሳዕ ተመርዒና ብሓደ መንበር ንጅምር ብዛዕባኡ ከይሓለምኩ ዝሓደር ኩላ መዓልቲ ነበረት ኣብ ጥቓንዲ ሓፍተይ ናይ ባዕልና ገዛ ተኻሪና ሓዳርና ጀሚርና ወዲ ከምቲ ዝተባሃሎ ናይ ብሓቂ ለባምን መስተውዓልን ኮይኑ ረኺበዩ ተመስገን ዕድለኛ እየ ከምዚ ዝበለ ሰብኣይ ረኺበ በልኩ ድሕሪ 3 ዓመት ኣቢሉ ካልኣይ ቆልዓ ሓራስ ከለኹ ኣብ ዓብይ ትካል ናይ ስራሕ ዕድል ረኸበ እቲ ትካል ናይ ኮንስትራክሽን ስራሕቲ ዘሳልጥ ትካል እዩ
ሓደ ፕሮጀክት መንገዲ ወይ ህንፃ እንትውዳእ ናብ ካሊእ ዓዲ እንቀሳቐስ ስለ ዝነበረ ኣብቲ እንነብረሉ ከተማ ዝነበረ ፕሮጀክት ምስ ተወድአ ንሱ እውን ናብ ካሊእ ፕሮጀክት ናብ ካሊእ ዓዲ ኸደ። ተረሓሒዕካ ምንባር ከቢድ እዩ ነይሩ። ብፍላይ ንዓይ ክልተ ቆልዑ ሒዘ ዋላ እኳ ብኢኮኖሚ ዝጎደለኒ ነገር ተዘይነበረ ንበይንኻ ምንባር እሞ ድማ ጓል ኣንስተይቲ ኮንካ ከቢድ እዩ ነይሩ። ዘይልመድ የለን ካብ ግዜ ናብ ግዜ እናለመድክዎ ኸይደ ኣብ ወርሒ 2 ወርሒ እናመፀ እናርአየና ሓንሳብ እቲ ዝኸድዎ ዓዲ ርሑቕ እንተኾይኑ ድማ ኣብ ዓመት 2 ወይ 3 ግዜ ንዓመት በዓል እናመፀ ን10 ዓመታት ነበርና። በዓል ገዛይ ደቁን ሓዳሩን ፈታዊ ብድሕሪኡ በሊዕና ንጸግብ ዘይመስሎ ናይ ናብርኡን ሓዳሩን ቀዳድ ክውትፍ ዝጽዕር ቅኑዕ ሰብ እዩ። ናባና ክመጽእ ከሎ ኣብቲ ዝነብሮ ዓዲ ሕስር ዝበለ ነገር ተረኺቡ ወይ ንገዛና ይሕግዝ እዩ ዝበሎ ነገራት ኣኻኺቡ እዩ ሒዙ ዝመጽእ። መዓር፣ ጠስሚ፣ ዕንፀይቲ፣ ፈሓም ዝበሃሉ ነገራት መዋኢለይ ገዚእ ኣይፈልጥን። ባዕሉ እዩ ሒዝልና ዝመጽእ ነይሩ። ተረሓሒዕና ግን ድማ ተሓላሊና እንተኸባቢርናን ን10 ዓመታት ድሕሪ ምጽናሕና ናይ ባዕልና መሬት ገዚእና ገዛና ምስ ስራሕና ደጊም መንበሪና ካብ ሓዝና ፈቐድኡ ሃሩርን ቁሩን ከርተት ይኣኽለኒ ኢሉ ንዓይ ኣብቲ ገዛና እንደገገፅ ዝርአ ገዛ ድኳን ከፊቱ ንባዕሉ ድማ ኣብ ማእኸል ከተማ ህንፃ መሳርሒ መሸጢ ትካል ከፊቱ ጠቕሊሉ ንዓዲ ኣተወ። ኣነ ብገዛይ ኮይነ ደቀይ እናኣለኹ ነስቤዛና ዝኸውን ይሰርሕ ንሱ እውን ከምኡ ወፊሩ ሰሪሑ ይኣቱ እናበልና ደቅና ምዕባይ ጀመርና። ሕዚ ናብራ ንዓይ ቀሊሉሎ እዩ። ንሱ ሰሪሑ ገንዘብ እንትልእኽ ኣነ ድማ ከም ሰብኣይን ሰበይትን ኮይነ ነቲ ገዛ ከስርሕ ብሰራሕተኛ ዝተበላሸወ እንትርኢ ኢደይ ሕውስ እናበልኩ ከዕሪ ደፋእፋ እንትብል በቲ ድማ ቆልዑ ከዕቢ ኩሉ ሓላፍነት በይነይ ተሸኪመ ብጣዕሚ ተጎሳቂለ ነይረ እየ። ሕዚ ግን ገዛና ተሰሪሑ በዓል ገዛይ እውን ቆልዑ ምዕባይ እናሓገዘ ዝነበረኒ ሸኽሚ ተኻፊሉኒ ዕረፍቲ ምስ ረኸብኩ ነብሰይ መሊሰ እፎ ይበልኩ። ምስ በዓል ገዛይ ከም ማንም ሰብኣይን ሰበይትን ንጨቃጨቕ ንበኣስ ኢና። ነገር ግን ካብ ልክዕ ዝሓለፈ ተደፋፊርና ወይ ድማ ገማናና እንደገ ወፂኡ ብሰባት ብሽማግለ ተሸማጊልና ዓገብ ተባሂልና ይንፈልጥን። ህልኸኛ ምዃነይ ስለ ዝፈልጥ ሓንሳብ ዝበልክዮ ይኹን ኢሉ ሸለል እናበለ ንሱ ብግዲኡ ሓሪቑ ደኺሙ ዓብዓብ እንተይሉ ደኒነ እናዝቀጥኩ ተኸኣኢልና ኢና ንሓልፎ ነርና። ደቅና ናትና ምክብባርን ምትሕልላይን እናረኣዮም ዓብዮም። 5 ቆልዑት ወሊድና ክልቴና ሰሪሕና እናኣተና ናብራና ብጽቡቕ እናመራሕና በዓል ገዛይ ካልኣይ ድኳን ከፊቱ ሰራሕተኛ ገይሩ እናተቆጻጸረ ንደቅና ግቡእ ዝኾነ ፍቕሪ እናሃብና ዘልዮም ነገራት እውን ብኣግባቡ እናማላእናሎም እዮም ዓብዮም። እቲ ናይ መጀመርታ በኽሪ ወድና 10 ክፍሊ ውፅእ ስለ ዘይመፀሉ ናይ ባዕሉ እንዳኸዳውንቲ መሸጢ ድንኳን ከፊትናሉ እንትሰርሕ እታ ካልአይቲ ጓልና እውን ብተመሳሳሊ 10 ክፍሊ ስለ ዝወደቐት ንሰውን ምስ ሓዋ መውዓል ጀመረት። ደቅና ንትምህርቲ ተገዳስነት ክህልዎም ዘድልዮም ኩሎም ማሊእና ክመሃሩ ጌርና ኢና። እንተኾነ ግን ብዘይካቶም ኣብ ታሕቲ ዘለዉ 2 ቆልዑት ንትምህርቲ ብዙሕ ተገዳስነት ኣይነበሮምን። ናትና ተጽዕኖ እዩ ይመስለኒ ካብ ተማሂርና ኣብ ጽቡቕ ደረጃ ክንበጽሕ ነጊድና ክሓልፈልና እዩ እዮም ዝብሉ። ደቅና ጎቢዞም ዓርሶም ክኢሎም ጓልና ዓርክለኒ ክንምርዖ ድማ መደብ ጌርና ኣለና ሽማግለ ከመጽኹም እዮም ተዳለዉ በለትና። ጓልና ኣኺላትልና ንመርዓን ደርዓን በጺሓ መንነት ትወደት ጣይቕና ንሱ እውን ተመሳሳሊ እንዳኸዳውንቲ መሸጢ ዘለዎ ኣብ ሓደ ከባቢ ዝሰርሑ በባህር ደረጃ እውን ጨዋ ናይ ስራሕ ሰብ ምዃኑ ኣረጋጊጽና በኹር ዳስና ክንተክል ተዓጠቕና። ናይ መጀመርያ ዳስና ምስቲ ምዃኑ ሙሉእ ዘለና ዓቕሚ ተጠቒምና ዘመድ ሓው ጎረቤት ዓሌት ኩሉ ዝተሓዋወሰሉ ገፊሕ ጉዳይ ክንገብር ክንዳሎ ኸሪምና ከመይ ዝኣመሰለ ጉዳይ ክገብሩ እዮም ተባሂሉ ተወሪልና ዓዲ ዘዛርብ መርዓ ክንገብር ጓልና ክነግዝም ተዳሊና ዘድሊ ኩሉ ተቐሪቡ መርዓ ጓልና 10 መዓልትን ተቐሪቡ በዓል ገዛይ ሃንደበት ርእሰይ ክብል ጀመረ። ኩላትና ናይቲ ጉዳይ ወጥርን ዕረፍቲ ምስኣንን እዩ ዝኸውን ኢልና ሓሲብና ቡና ፍሪሕሉ ሰትዩ ክሕሾ ግን ኣይከኣለን። ናብዝናብትን ክትብል ፀሓይ ወቂዕካ እዩ ዝኸውንዋ ዕረፍ በለሉ እስኪ ተገደፈካስ ግድም በል ኢልና ብሓይሊ ክዕርፍ ጌርናዮ ምስ ደቀሰ ግን ክለዓል ኣይከኣለን። እናገደዶ ምስ ከደ ኣብ ገዛ ዝነበሩ ዓበይቲ ሰባት ዓይኒ ሰብ እዩ ዝኸውን ሕክምና ይትውሰድዎ ባህላዊ መድሓኒት ነምፀሉ እንትብሉ ንሕና ግን እዝና ይሃብናዮምን
ተዋይና ናብ ሕክምና ኢና ዝወሰድናዮ በዓል ገዛይ ሓልሓሊፉ ካብ ተሸግሩ ናይ ኣፍንጫ ኣለርጂክ ወፃይ ሓሚመ ኢሉ ዓራት ሒዞ ይፈልጥን ዋላ እናተቐንዘወ ኢዳ ይህብን ናብ ስርሑ እዩ ደፋፋ ዝብል ነይሩ ኣብ ሕክምና ኣትዩ ፀረ ቃንዛ ዝኸውን መድሓኒት ወሲዱ ተወሳኺ ምርመራታት ክገብር ተኣዚዝዎ ምስ ገበረ ድማ ሕማምካ እዩ ክንብሎ ኣይንኽእልን ንጹር ኣይኮነን ተወሳኺ ምርመራታት ምግባር የድልየካ እዩ ተባሂሉ ናብ ሪፈራል ሆስፒታል ተላእኸ ድሕሪ ናይ 3 ሰዓት መንገዲ ኣብቲ ሆስፒታል እቱ ምስ በለ ዓረፈ ኣብ ውሽጢ 3 መዓልቲ ርእሰይ ይኸብደንሎ ብዝብል ቀሊል ሕማም ኣብ ድሮ መርዓ ጓልና ሃንደበት ብሞት ተፈልዩና ሬሳ ሒዝና ንዓድና ተመለስና እኽላማይ ኩሉ ተዳልዩ ዕድመ ናይቲ መርዓ ተበቲኑ ኩሉ ተፀዊዑ ድሕሪ ሓደ ሰሙን ንመርዓ ተዳልዩ ዝፅበ ዝነበረ ሓው ዘመድ ኣዝማድ ኩሉ ቀዲሙና ሓዘን መፀ እቲ መርዓ ክናውሕል ዝኽእል ዕድል ኣይነበረን ምኽንያቱ እቲ ስዋ ተፀሚቑ ንስጋ ዝኸውን ዝሕረዱ ክልተ ውዑር ተዳልዮም በርበረ ተጣሒኑ ክራይ ናይ ባንዲ መኪና ዲኮር ፎቶ ኩሉ ተኻፊሉ እዩ ነይሩ በዓል ገዛይ ብንግሆ ስለ ዝዓረፈ ቅዳሴ ድሕሪ ሰዓት ስለ ዝነበረ ሎማዓንቲ ይቀበር ተተባሃለ ኣሕዋቱ ጽባሕ ቀዳም ስለ ዝኾነ ንግሆ ይቀበር ኣብ ዓዲ በረኻ ዘሎ ኩሉ ቤተሰብ ይተኣኻኸብ ምስ በሉ ንጽባሕይቲ ክቕበር ተወሰነ ሞት ናይ በዓል ገዛይ ከኣምን ኣይከኣልኩን ሕልም እምበር ናይ ብሓቂ ይመስለኒ ኣይነበረን ብመርዓ ጓልና ልዕሊ ኩላህና ዝተሓጎሰ ንሱ እዩ ነይሩ ካብ ኩሎም ደቅና ብፍሉይ ንዓ እዩ ዝፈቱ ንሳ እውን ብጣዕሚ እያ ትፈትዎን ትንከባኸቦን ካብ ቆልዓ ክሳብ ሕዚ ኣቦኣ ገዛ ከይኣተወ ኣይትድቅስን ኮፍ ኢላ እያ ትፅበዮ ዝረስሐ ክዳን ወይ ዝኣረገ ጫማ ገይሩ እንተሪኣ ብኡ ኣይኽእላን ክዳን ከቐይሩ ባባይ ኢላ ትሓፅበሉ ነቲ ዝኣረገ ድማ ፈሪጣ ትጉሕፎሞ ናበይ ከም ዝኣተወ እንድዒ ይበሃል ንሳ ከም ዝደርበየቶ ግን ይፈልጥ እዩ ብኡ ልክዕ እውን ብጣዕሚ እያ ተኽብሮን ትሰምዖን ካብ ፍቓድ ኣቦ ኣይትወፅእን ነዚ ሓንቲ ጓሉ ከመርዑ ተሃንጥዩ ደፋፋ እንትብል መርዓኣ ኣበባኣ ከይርአ ሃንደበት ዝሰኣነቶ ጓልና እውን ክሳዕ እውን ኣትስሕት በፅሕት ብዛዕባ ዝውራይ ድሕሪ ተቐብሩ ነርክበሉ ኢና ሕዚ ዝቐደመ ንግበር ኢሎም ናይ ቀረባ ኣሕዋትን ኣዕርኽቱን ንስነ ስርዓት ተቐብሩ ክዳለው ናብዝን እንትብሉ ኣነን ደቀይን ግን ከም ዕዱማት ኣጋይሽ ሓነን ኢልና ኢና ንሪኦም ነርና ከምዘይ ወጊሕ የለን ወጊሑ ንበዓል ገዛይ ክቐብር ናብ ቤተ ክርስቲያን ከድና ኣብቲ ቤተ ክርስቲያን በፂሕና ድሕሪ ፍትሓት ህይወት ታሪኹ ክንበብ ኮፍ ኢልና ኣቦዬ ዝብሉ ክልተ ቆልዑት እታ ጓል በትን ተተሒዛ እቲ ወዲ እውን ከምኡ ናባና እናቐርቡ እንትመፁ ሎማዓንቲ ካልኣይ ቀብሪ የለን ታወት ዳ ኮይኖም ኢለ ዘወር ኢለን ትጥምት ንእሽተይ ሓው ንበዓል ገዛይ ሒዝዎም ናባና ገፅ እንትመፅእ ረኣኹ ኣብ ጥቃይ ዝነበራ ንሽቲ ሕጉምጉም ምባል እንትጅምራ ሓፍቱ ንበዓል ገዛይ ካብቲ ዝነበረቶ ተላዒላ ናብ ጥቃይ መፅያ ኮፍ በለት በቲ ሰብኡት ኮፍ ዝበልሉ ገፅ እውን ኣቦዬ ማዓረየ እናበለ ዝበክ ሰሚዐን ተፃናቱ ቃንኡ ናይ ደቂ ኣይኮነን እዞም 3 ቆልዑት ተኣኻኺቦም እንትበኽዩ ድንግርግር በለኒ ብኽያተይ ገዲፈ እንታይ ዝግበር ዘሎ ታወት እዮም ኢለ ማዕደየ ክጥምት ጀመርኩ ኣባኺኦም ልክዕ ከምዚ እትፈትዎ ኣባኻ ማዓርካ ዝሞተካ ዓይነት ኣባኸያ እዮም ዝበኽዩ ነገር ግን ደቂ ኣይኮኑን ኣይፈልጦምን ንተሓዛያ ሸጊሮም እንትበኺሪ ናብ ደቀይ እንትርኢ ንሳቶም እውን ከማይ ተገሪሞም ብኽያቶም ገዲፎም ንዕኦም እዮም ዝርእዩ ዘለዉ ብድሕሪተይ እቶም ካብ ካልእ ዝተወለዱ ድዮም ዝብል ድምፂ ሰማዕኹ ነገር ግን ነዝነይ ተጠራጠርክዎ ከኣምን ኣይደለኹን ጥራሕ ዘይኮነስ ክኸውን እውን ኣይኽእልን እምበር ምኽንያቱ ኣነን በዓል ገዛይን ን25 ዓመታት ብሓደ እንትንነብር ወላ ንእሽተይ እኳ ክጠራጠሮ ዘኽእል ነገር የሉ ኣይፈልጥን ደቅን ሓዳሩን ዝፈቱ ካብ ናብ እንጀራ መላሽ ደፋፋ ወፃኢ ካሊእ ኣበር ከም ዘይብሉ እየ ዝፈልጥ ናብታ ናብ ጥቃይ መፅያ ኮፍ ዝበለት ሓፍቱ ዘወር ኢለ መን እዮም ታወት እዮም ኣቦ ኢሎም ዝበኽዩ ዘለዉ ኢለ ሓተትክዋ ኢደይ ስሕብ ኣቢላ ሒዛትኒ ሕዚ ግዚኡ ይኮነን ስቑኢልኪ ሰብኣይ ክቕበሪ ነዚ ጉዳይ ነርክበሉ ኢና በለትኒ እንታይ ማለታ እዩ እንታይ እያ ትብለኒ ዘላ ኣይተረድአንን ህይወት ታሪክ በዓል ገዛይ እንትንበብ ከምቲ ኩሉ ሰብ ክመውት ከሎ ዝበሃል ለባም ለዋህ ሩህሩህ መኽበሪ ሰብን ፈታዊ ደቁን ሓዳሩን ነይሩ ድሕሪ ምባል ኣተወከለ በዓል ሓደርን ኣቦ ሸሞንተ ቆልዑን እዩ ተባሃለ ዓይነይ ፅልምትምት ውነይ ህልም ክብለኒ ጀመረ ፅንሕ ኢለ ናብ ውነይ እንትምለስ እቲ እሙን ፈቃር
ፈታዊ ሓዳሩ ኢለ ዝምክሐሉ ሰብኣየይ ኣብ ልዕለይ ካብ ካሊእ እንተገደደ ክሳብ ሕዝቢ ዝተረዳእኽዎ 3 ቆልዑ ኣለዎ። ካብቲ ንዘለዓለም ዝደቀሰሉ ሳንዱቕ ቀስቂሰ ዘይሕተት ዘይውቀስ ኮይኑኒ ህልኸይ ሓዘነይ ሕርቃነይ ሓዋዊሰ ሓዝኑ ስደዱኒ ኢለ ክሳዕ ዝደኽመኒ ብርከይ ክሳዕ ዝጠልመኒ ኣጉራኹ። ድሕሪ ቀብሪ ናብ ገዛና ምስ ተመለስና እቶም ካብ ካሊእ ዓዲ ዝመፁ ቤተሰብ ዝተባሃሉ ለካ ነቶም ደቁ ነይሩ ንሳቶም እውን ምሳና ናብ ገዛ መፅኦም ከተሓዝን ዝመፀ ኩሉ ካብ ካሊእ ወሊዱ ኢሉ እናተጠቃቀመሎም እንትርኢ ኣብ ገዛይ ሰብኣየይ ኣብ ልዕሊ ቃል ኪዳኑ ዝወለዶም እሞ ድማ 3 ደቁ ኣብ ቅድመይ እንትርኢ ደመይ ፈለሐኒ። ካብቲ ዳስ ተላዒለ ናብ ገዛ እንተኣቱ ኣሕዋቱን ኣሓቱን ስዒቦምኒ መን እዮም ቆልዑት ከም ዘለዎ ትፈልጡ ነርኩም ዶ? እንታይ ክገብሩ እዮም ናብ ገዛይ መፅኦም ኢለ ከፋጥጠሎም ጀመርኩ። እወ ንፈልጥ ነርና ኢና፣ ነገር ግን ንዓኺ ፈሪሑ ሓዳሩ ከይፈርስ ደቁ ከይውተንዎ ሰጊኡ ንኸይትፈልጢ ንኸይንነገረኪ ኣጠንቂቕና እዩ። ንሕና እውን ኣብ ዝቐረባ ግዜ ኢና ፈሊጥና። እዞም ቆልዑት ዝገበርዎ ነገር የብሎምን፣ በደለኛ ሓውና እዩ። ኣቦኦም ክቐብሩ ሓዘኖም ክገልጹ ክቐብፁ ኢልና ኢና ፀዊዕናዮም። እቲ ዝኸውን ኮይኑ እዩ ዝፈሰሰ ማይ ኣይሕፈስን ዓውዓው ኢልና ድማ ንምልሶ ኣይኮነን። በዚ ሃንደበታዊ ሞት ሓውና በዚ ድማ ውራይ ናይ ጓልና እናሃለወ ካሊእ ተወሳኺ ፀገም መፍጠር የድልን በሉኒ። ሓቆም እዮም። ኣብዚ ሕዚ ግዜ እዚ ካብዚ ንላዕሊ ክፃወር ክሓስብ ዘኽእል ዓቕሚ ኣይነበረንን። ስለዚ ኣፈይ ሒዘ ሱቕ በልኩ። እኽለማይ ተቐሪቡሎም ንእሽተይ ምስ ዕረፉ ምስኦም ከቃብርዎም ሒዘምዎም ዝመፁ ሰባት ሒዞም ንዓዶም ተበገሱ። ኣብዚ ግዜ እዚ ሓደ ነገር ተዓዘብኩ። እቶም ቆልዑት ኩሎም ካብ ሓንቲ ኣዶ ዝተወለዱ ኣይኮኑን። እቶም ክልተ ብሓደ እቲ ሓደ ወዲ ድማ ንበይኑ እዮም ነይሮም። ሰብኣየይ ኣብ ልዕለይ ምስ ብዙሓት እዩ ዝውስልት ነይሩ ማለት ድዩ? ክልተ ቆልዓ ካብ ሓንቲ ሰበይቲ እንተወሊዱ ዳ ሓዳር እዩ መስሪቱ ነይሩ ማለት እምበር ንሰብኣየይ ኣይፈልጦን ነይረ ማለት ድዩ? ዝብሉ ሕቶታት ብውሽጠይ እናተመላለሰ ጽንዓት ይሃብኩም ኢሎም ምስከዱ እዚ ነገር ናበይ ከይከደኒ ሕዚ ብዛዕባ ውራይ ጓለይ ጥራሕ እየ ክጨናቕ ዘለኒ ኢለ ብዝተኻለኒ መጠን ስነይ ነኺሰ ንደቀይ ክእብድ ተላዒለ ደቀይ ናብ ምጥበራተኹ። ውራይ እንታይ ይኹን ከመይ ተገበርና ይሓይሽ ተባሂሉ ክንመኻኸር ተኣኻኸብና። ጓለይ እንታይ ዝኾኑ መርዓ ሎማ ይደሊ ጽባሕ አይደሊ በለት። ዓበይቲ ሰባት መርዓን ሞትን ሓደ እዩ ዘይተሓሰበ ጓኒፉ እምበር ቀዲሙ ዝተሓሰበ እኽለማይ ዝፈሰሰሉ መርዓ እዩ። ከምኡ ኣይኮነን ትጋገይ ኣለኺ ኣቦኺ ከይተጉህዮ ተባሂላ ብኽንደይ ለመና እቲ መርዓ ንኽግበር ተወሰነ። መዓልቲ መርዓ ኣኺሉ ኣሽንኳይዶ መርዓ ክመሰልስ እንዳሓዘን ተቐይሩ ብብኽያ ተዋዓልናዮ። እዚ ኩሉ ዝተዓደመ ሰብ መፅዩ በሊዑ ይኸይድ ብዘይ ከበሩ ብዘይ ዕልልታ መርዓ ዘይኮነስ ተስካር ዝመስል ውራይ ሓለፈ። እንኳዕ ብርሃን ረኸመ ዕሰለ ይበሃል ተባሂሉ ከም ነገሩ 2-3 ግዜ ዝኸውን ዜርና ሳዕሲዕና ንጓለይ ኣፋነናያ። በዓል ገዛይ ካብ ዝመውት 12 መዓልቲ ኣኺሉ ፍትሓት ምስ ተገበረ ብጽባሐይቱ እተን በዓል ገዛይ ዝወለደልና ንሽቲ ደቀን ሒዘን ኣሕዋቱን በዓል ገዛይን ዓበይቲ ሽማግለታትን ተኣኻኺቦም መፁ። በዓል ገዛይ ብስራሕ ምኽንያት ፈቐዱ ዓድታት ኣብ ዝዘረሉ ዝነበረ ግዜ ከም ዝተወለዱ ኣብታ ሓዲ ዓዲ ኣብ ዝነበረሉ ግዜ ሓደ ቆልዓ ምስ ወለደ ናብ ካሊእ ዓዲ ተቐይሩ ኣብ እውን ንንውሕ ዝበለ ግዜ ስለ ዝጸንሐ 2 ቆልዑት ከም ዝወለደ በዓል ገዛይ ደጊም እኹል ዝበሃል ንመነባብሮና ዝኸውን ሒዝና ኢና ኢሉ ኣብ ዝኣመነሉ ግዜ ናብ ዓዱ ምስ ተመለሰ እንተኾነውን ክሳብ ሕዚ ደቁ ከይከሓደ የኣልዮምን የምህሮምን ከም ዝነበረ ድሕሪ ምግላጽ ሕዚ ዝተኣኻኸብናሉ ምኽንያት ድማ እዞም ቆልዑ ገና ዝብጻሕ ዘይበጽሑ ንዓቕሚ ኣዳም ዘይበጽሑ እዮም። ከም ደቁ መጠን እግሪ መትከሊ ዝኸውን ብጽሒቶም ክካፈሉ ተወሳኺ ድማ ምስ ኣሕዋቶምን ቤተሰቦምን ብዕሊ ክላለዩ ዝብል እዩ በሉኒ። ገና ካብ ስንባደ ካብ ሓዘነይ ዘይወጻእኹ ስለ ዝነበርኩ እዝን ወዲ ዝን ክመጽኡ እዩ ኢለ ይሓሰብኩን። እቲ በይነይ ከርተት ኢለ ለፊዐ ዘስራሕኽዎ ገዛ እቲ ድኳናት ኩሉ ይገመት ንስኺ ከም በዓልቲ ሓዳሩ መጠን 50% ብጽሒት ክተልዕሊ እቲ 50% ድማ ንኹሎም ደቁ ብማዕረ ይካፈል ተባሃለ። ቅድሚ ሰሙናት ጓለይ ከመርዑ ብደስታ ከበሮ ሒዘና ደረፍኩ እናዓለልኩ ዝነበርኩ ሰበይቲ ሕዚ ሰብኣየይ ሲኢነ እሞ ድማ ሰብኣይኪ ኣብ ልዕለኺ 3 ቆልዑት ወሊዱ ተባሂለ ኣበባ ናይ ጓለይ ናብ ሓዘን ተቐይሩ ሕዚ ድማ ሰሪሐ ዘኻትም ደቀይ ከየዕቢ
ጠጠው ኢለ ዘስራሕኽዎ ገዛይ ድራር ለይተይ ሰሪሐ ዝኣተወሉ ትካለይ ክሽየጥ ተወሰነ። ኩሉ ሙሉ ብሓደ ግዜ ተደራረበኒ። እንተኾነ ግን ሓንሳብ ዝወረደ እንታይ ይገበር? ፊት ንፊት ካብ ምፍላም ወፃኢ መማረፂ ይነበረንን። ሰብኣየይ ምስ ኣነይ ከይኣኽለኒ ዕድመ ልክዐይ ምስ ሰብኣየይ ሰሪሐ ዘጥረኽቦ ገዛይን ንብረተይን ዝጫረቱ መፂኦም ኩሉ ንብረት ተገሚቱ ብፅሒቶም ምስ ተፈለጠ ናተይን ናይ ደቀይን ድርሻ ሓዋዊስና ገዛና ካብ ምሻጥ ኣድሒናዮ። እቲ በዓል ገዛይ ዘመሓድሮ ዝነበረ ድኳናት ተሸይጡ ነቶም ቆልዑት መዕበይ ተባሂሉ ተዋሃቦ። ገዛይን ኣብታ ገዛ ኮይነይ ሰርሓ ዝነበርኩ ድኳንን ሒዝና ተረፍና። ክንደይ ጽቡቕ ሎሚድና ሕዝን ድሕሪት ተመሊስና መንባር ቀሊል ኣይነበረን። ደቀይ እውን እዚኦም ኣሕዋትኩም እዮም እንትበሃሉ ኣይተቐበልዎምን ክቐርብዎም ኣይደለዩን። ኣብቲ ፈለማ ሓዘንን ሕርቃንን ተደራሪቡኒ ደቀይን ኣሕዋቶም ኣይነቐርብን እንትብሉ ኣይተቃወምክዎምን ነይረ። ዋላ እኳ ኣቦኹም የጥፍእ እምበር እዞም ቆልዑት ዝገበርዎ የብሎምን። ዓቕሚ ሃልዩና ክንገብረሎም ተዘይከኣልና ከም ኣሕዋትኩም መጠን ግን ክትቀርብዎም ኣብ ጽቡቕን ሕማቕን ክትራኸቡ ግድን እዩ። ስለ ዘርሓቅክምዎም ኣሕዋትኩም ካብ ምዃን ኣይትኽልክልዎምን ኢኹም። ኣቦኹም ተዝህሊ ንዕኡ መውቀስና። ሕዚ ግን ምዉት ኣይውቀስ ከም ዝበሃል እዩ እሞ ምስ ኣሕዋትኩም ዝተጠያየቑ ዶ እዞም ደቀይ ኢለ እናማዓድኩ ካብኡ ሓሊፉ ድማ ደው ኢልኩምሎም ዶ እንኳ ኣብፅሐኩም ኢልኩምዎም ዶ ኢለ እናተኸታተልኩ ቁሩብ ሕዚ ይሕሹ። እንተ ኣነ ግን ሰብኣየይ ክብረይ ንብረተይ ኩሉ ብሓደ ግዜ ሲኢነ ሕስ ያኽለኒ ካብዝን ላዕሊ ኣይክእልን ኢለ ተስፋ ዝቆረጽ ኩሎም መዓልታት ዋላ እኳ ተነበረ ንደቀይ ርኤ ኣቦኦም ሲኢኖምስ ኣነ እውን ተገዲፈዮም ዳ እንታይ ክኾኑ ኢለ ምእንተ ደቀይ ስነይ ነኺሰ ይነብር ኣለኹ። Bella birisa budama